ኣብ መጋቢት 1985 ዓመተ ምህረት ገበን ካርተር ዝተባህለ ናይ ስእሊ በዓል ሙያ ዝኾነ ደቡብ ኣፍሪካዊ ኣብቲ ሽዑ እዋን ኣብ ሱዳን ተኸሲቱ ብዝነበረ ናይ ድርቅን ጥሜትን ግዘ ምስ ጉጅለ ሕቡራት መንግስታት ኣሜሪካ ናይ ረድኤት ሓገዝ ክህብ ብሰናይ ፍቓዱ ተበገሰ። እዛ ጉጅለ ሱዳን ድሕሪ ምእታዋ ካርተር ኣብ ሓንቲ ሰንካም ዕለት ካሜርኡ ሒዙ ዘወርወር ኣብ ዝብለሉ ዝነበረ ኣጋጣሚ መጥፍኢ ህይወቱ ዝኾነት ሓንቲ ስእሊ ኣብ ሚሞሪኡ ሰኒዱ ኣትረፈ። እቲ ዛንታ ነዚ ይመስል። ጥሜት በሊዕዋ ዝጸምአ ኣካላታ ንገዛእ ርእሳ ምሽካም ስኢና ኣብ ሓመድ ብኽቱር ጻዕሪ ትግዕር ዝነበረት ህጻን እሞ ድማ ጥሜታ ከይኣኽላ ንዓኣ ክበልዕ ኢሉ ኣብ ዙርያኣ ዝፈታተን ዝነበረ ፍርዙን ኣሞራ ሰማይ ናይ ጥሜት ሕሱም ቃንዛን ድርቀት መሬትን ንዜጋታት ምድሪ ኣደዳ ኣሰቃቂ ሞት ዝገበሮም ቃላት ክገልጾ ብዘይክእል መንገዲ ዝተሰነደት ምስሊ እትገልጽ ስእሊ እያ ዝነበረት። እዛ ኣብ ታሕቲ ንሪኣ ዘለና ብስእሊ ኬቨን ካርተር ዝተሰኣለት ስእሊ ቀጠንቲ መሓውራ ጎይን ካብ ዓራዊት ከምልጣ ኣይኽእላን። ኣካለ ነብሳ ብዝግባእ ክሽከማ ኣይከኣላን። ምፍጣጥ ናይ ብጥሜትን ኣብ ኣፍ ሞት ዝጸንሐት ቆልዓን ብጥሜት ዝሞቱ ሰባት ተኣንጊሉ ዝደልደለ ኣሞራን። እዛ ስእሊ ድሕሪ ገለ ኣዋርሕ ኣብ 1985 እያ ናብ ትካል ጋዜጣ ኒውዮርክ ታይምስ ተሸይጣ ክትሕተም ክኢላ። እዛ ስእሊ ኣብ ዓይኒ መላእ ዓለም ዘሎ ህዝቢ ምስ በጽሐት፣ ሰኣሊ እዛ ስእሊ ካርተር ብዙሕ ዝናን ክብርን ኣትረፈ። ተሸለመ፣ ተሞገሰ። ዓለም ሙሉእ ብዛዕባ እዛ ስእሊ ወረ ኣጋውሐ። ብድሕሪ እዚ ሽልማት ኣብ ዝሃቦ ጋዜጣዊ መግለጺ ግን ካብ ሓደ ጋዜጠኛ ዝተወርወረት ዘይተጸበያ ሕቶ መኣዝን ናይ ህይወቱ ኣስሒታ ኣብ ታኬላ ሸመመቶ። እታ ዝሰኣልካያ ቆልዓስ ከመይ ኮነት? ኣድሒንካያ ዶኸ? ትብል ሕቶ እያ ዝነበረት። ካርተር የዒንቱ ፈጢጦም ተረፉ። ንብዓት ቁጽርጽር ኣበለ። ኣካላቱ ብረሃጽ ሕጽብ በለ። ቃላቱ ንዕለት ካብ ልሳኑ ተሰወሩ። ብሓሳቡ ናብ ደቡብ ሱዳን ተመሊሱ ነበረ። ጋዜጠኛ ሕጂ እውን ኣይገደፎን። እንደገና ብነድሪ ነታ ህጻን ኣድሒንካያ ዶ ዋላ ስእላ ጥራሕ ኢኻ ሒዝካ መጺኻ? ደገመሉ። ብድሕሪ እዚ ካርተር ነቲ ሃዋህው ክጸሮ ስለ ዘይከኣለ ጋዜጣዊ መግለጺ ኣቋሪጹ ወጸአ። ካብ ፈተውቱን ቤተሰቡን ድማ ተሰወረ። ብዝገበሮ ዘይስነ ምግባራዊ ተግባር ምስ ነብሱ ተባኢሱ ነብሱ ጸልአ። ኣብ ቅድሚ ቀታሊኣ ኣሞራ ዓይኒ ዓይኑ እንዳረአየ እዝኑ እንዳሰምዐ ገዲፍዋ ዝኸደ ቆልዓ ኣብ መንፈሱ እንዳመጸት ረበሸቶ። ነብሱ ከም ዕልልቲ ገበነኛ ቆጸራ። ብጣዕሳ ተዋሓጠ። መወዳእትኡ ኬቨን ካርተር ፓርክሞር ኣብ ዝተባህለ ዘዕበዮ መንበሪ ዓበይቲ ገዛውቲ ናይታ ስእሊ ተዓዋቲ ድሕሪ ምዃኑ ድሕሪ 3 ወርሒ ኣብ መበል 33 ዕድሚኡ ኣብ 19 ሓምለ 1986 ብገዛእ ኢዱ ህይወቱ ኣሕለፈ። ኣብ ዕለተ ቀብሩ ኣብ ዝነበረ ስነ ስርዓት ንፈተውቱ ኣዝማዱን ዝገደፎ መልእኽቲ ከምዚ ይብል ነበረ። ካብ ዘለኒ ክህባ ኣይከኣልኩን። ኣነ ንኽነብር ስርሐይ ጥራሕ እየ ሰሪሐ። ምስክነይቲ ህጻን ምስ ጥሜት ክትቃለስ እንከላ እቲ ኣብ ጥቓኣ ዝገደፍክዎ ኣራዊት ድማ ንኣኣ ተመጊቡ ጸጊቡ ይኸውን እዩ። ንሳ ድራር ኣሞራ ክትኸውን እንከላ ኣነ ድማ ተሸላሚ ብሉጽ ስእሊ ተባሂለ። እዚ እዩ እምበኣር ኣነ ናብዛ ውጽኢት ህጻን ዘለቶ መቓብር ክኸይድ ኣገዲዱኒ። ኣነ ክብለኩም ዝደሊ ነገር እንተሃልዩ ሰብ ጠምዩ እንዳረኣኹሞ ገጽኩም ኣይትዕጸፉ። ሓግዝዎ። ሓገዝኩም እንተደለየ እውን ኢድኩም ኣይትዕጸፉ። ችግር ዓንቂፍዎ እኳ ወዲቑ እንተረኣኹም ረጊጽኩሞ ኣይትሕለፉ። ናይ ህልና ቁስሊ ፈውሲ ዝበሃል የብሉን። ነብስኹም ካብ ናይ ኣእምሮ ወቐሳ ነጻ ጌርኩም ውሽጥኹም ሰላም ምልእዎ። ምናልባት ሽግር ሰብ ዘይምርዳእኹም ዝርእየኩም ሰብ ዘይክህሉ ይኽእል እዩ። እንተኾነ ግን ኩሉ ግዘ ኣብ ዙርያኹም ዝነብር ህልና ዝበሃል ናይ መንፈስ ዳኛ ኣሎ። ንሕማቕ ተግባራትኩም፣ ስምዒትኩም፣ ንህልናኹም ተገዝእዎ ዝብል ለበባዊ ጽሑፍ ነበረ። ፈጺምካ ክትክሕዶ ዘይትኽእል ጻድቕ፣ ግን ከኣ ናይ ህይወትካ ብጻይ እንተ ደኣ ሃልዩ ህልና እዩ። ህልና ሓቀኛ እዩ። ህልና ጻድቕ እዩ። ህልና ዓሌት፣ ኣውራጃ፣ ብሄር፣ ቋንቋ፣ ሕብሪ ቆርቦት ከይፈለየ ምሉእ መዓልቲ ክትገብሮ ዝወዓልካ ግብሪ ለይቲ ምስ ደቀስካ ኣብ እዝንኻ ቅርብ ኢሉ ሕሹኽ ዝብለካ እዩ። ብፍጹም ኣይፈርሐካን እዩ። ጎኒ ጎይንኻ ኮይኑ ብሓቂ ዝምጉት ዳኛ ህልና እዩ። ቃል ክቡር ስነ ጥበባዊ ሓጎስ ወልደገብርኤል ሱዝኒኖ። ሰላም ሰላም ተኸታተልቲ ማይክ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ዝመስል መሃሪ ዛንታ እዩ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ገርዎ፣ ላይክ፣ ሼር ከይትርስዕዎ። የቐንየለይ።